ኣብዛ ምድሪ እዚኣ ኩላትና በብመዓልቲ ክንዝክሮ ዝግባኣና፣ ብጣዕሚ ንሓጺር ግዜ ከም ንነብርን ኣብ ህይወት ክንስዕር ብዙሕ ውረድ ደይብ ከም ዘለና፣ ከምኡ እውን እቲ ዘለና ኩሉ ነገር ገዲፍናዮ ከም ንኸይድን እዩ። ዕዉት ፍቕራዊ ህይወት ንኽህልወና ድማ እታ ትሓልማ ጓል እዚኣ እያ፣ እታ ናይ ልበይ ትብላ ሃንደበት ምስ ትመጽእ፣ እቲ ውሽጥኻ ዝስምዓካ ስምዒት ንዓኣ ከተርእያ ትኽእለሉ መንገዲ ከመይ ዝበሉ እዮም ዝብል ናይ ሎሚ ቪድዮና ክምልሶ እዩ። መብዛሕትና ንፈትዎ ነገር ኣብ ፊትና ኮይኑ ምስ ንርእዮ፣ ካብ ምህንጣይና ዝተላዕለ፣ ብፍላይ ናይ ፍቕሪ ስምዒት ምስ ዝኸውን፣ ብጣዕሚ ከቢድ እዩ ዝኸውን። ብትኽክል ንኸይንሓስብ ይገብረና እዩ። ስምዒትና ኣይንቆጻጸርን። ስለዚ ብህንጡይነት ክኸውን ይኽእል፣ ብብዙሕ ምኽንያታት ክኸውን ይኽእል እዩ። ሎሚ ነዕልለሎም ምኽርታት ተኸታቲልካ፣ ነታ ትፈትዋ ጓል ኣብዛ ሓጺር ናይ ህይወት ዘመንካ ምሳኻ ክተሕልፎ ትደልያ ጓል፣ ብሰንኪ ስምዒትካ ዘይምቁጽጻር ወይ ብሰንኪ ህንጡይነት ዝግበር ኣገላልጻ፣ ነዛ ጓል እዚኣ ከም ትኸስራ ክገብሩኻ ይኽእሉ እዮም። እንታይ እዮም እዞም ነጥብታት እንተኢልካ፣ ክሳብ መጨረሽታ ምሳይ ጽናሕ። ናብዚ ቻነል እንቋዕ ብደሓን መጻኹም እንዳበልኩ፣ ኣብዚ ቻነል ሓደሽቲ እንተለኹም ሳብስክራይብ ክትገብሩ፣ ነቲ በብግዜኡ ዝፍነወልኩም ቪድዮታት ብቐሊሉ ንምርካብ ድማ ነታ ናይ ቃጭል ምልክት ጠውቕዋ ኢኹም። ሰናይ ምክትታል። ቀዳማይ፣ ብፍጹም ብልመና መልክዕ ኣይትሕተታ። እንተ ለሚንካያ፣ ኣባኻ ዘለዋ ኣረኣእያ ጠቕላላ እንዳተቐየረ እዩ ዝኸይድ። ኣባኻ ፍቕራዊ ስምዒት እንተለዋ፣ ናብ ሓደ ኣሰልቻዊ ወዲ እዩ ዝብል ዘረባ እያ ትኸይድ። ሓደ ወዲ ብገዛእ ርእሱ ዝተኣማመን እንተኾይኑ፣ ገዛእ ርእሱ ዘኽብር እንተኾይኑ፣ ፈጺሙ ንሓንቲ ጓል ምስኪናይ መሲሉ ኣይልምናን እዩ። ጓል ኣንስተይቲ ከምቲ ኩሉ ግዜ ዝብለኩም ኣንጻር እዩ ዝርድኣ፣ ብተፈጥሮ ማለት እዩ። ታሕቲ ወሪድካ ምስ ትልምና ክትድንግጸልካ ዘይኮነት፣ እቲ ዝነበራ ፍቕራዊ ስምዒት ኣብ ልዕሌኻ እያ ተጥፍእ። ንጓል ኣንስተይቲ ልባ ዝቕይር ወላ ሓደ ነገር ከይገበርካ ብምርኣይ ጥራይ ከተፍቅረካ ትኽእል እያ። ሓንቲ ጓል ኣብ ልዕሌኻ ዘለዋ ስምዒት ከይተጥፍእ፣ ብህንጡይነት ዝተላዕለ ጌጋ ከይትዛረብ ተጠንቀቕ። ሓደ ወዲ ሙሉእ ኮይኑ ምስ ዝቐርብ፣ ተሪር ምዃኑ ምስ ዘርእያ፣ ብኡ እያ ትኾርዕ። እዝስ ናተይ ተዝኸውን እያ ትብል። ተዘይኮይኑ፣ ብዝረኸብካያ ክትልምና፣ ክትበኪ ተሪኣትካ፣ ዋላ ትፍተወካ፣ ስምዒታ እንዳጠፍአ እዩ ዝኸይድ። እንዳረሓቐት እያ ትኸይድ። ከም ትፈልጥዎ፣ ዝኾነ ሓይሊ ኣሎ። እንዳረሓቕካያ ምስ ትኸይድ፣ ክትቀርበካ ትደሊ። ብጣዕሚ ብዝቐረብካያ ድማ፣ ክትርሕቀካ እያ ትደሊ። ስለዚ ናይ ፍቕሪ ሕቶ ሓንሳብ እዩ ዝሕተት። ንኽትምልስ ድማ ግዜ ሃባ። ነቲ ንሳ ትምልሶ ድማ ተቐበሎ። ኣይትለምና። ለሚንካ ንሓንቲ ጓል ልባ ኣይትቕይርን ኢኻ። እንታይ ደኣ፣ ገዛእ ርእስኻ ብምኽባር፣ ርእሰ ምትእምማንካ ብምሕያል፣ ስብእነትካ ብምርኣይ፣ ምናልባት ነቲ ኖእ ዝበለትካ መልሲ ክቕይሮ ይኽእል እዩ። ስለዚ ካብ ምልማን ኣብ ገዛእ ርእስኻ ዕየ። ዘክር፣ ናይ ፍቕሪ ርክብ ኩሉ ግዜ ቀስ ብቐስ ብምልምማድ ዝህነጽ እዩ። መጀመርያ ተኣብያትካ ከም ምሕዝነት ቅረባ፣ ናይ ብሓቂ መንነትካ ድማ ኣርእያ። ሓሳባ ክትልውጥ እውን ትኽእል እያ። ካልኣይ፣ ንሓንቲ ጓል ደጋጊምካ ናይ ፍቕሪ ሕቶ ኣይተቕርበላ። ዝኾነ ይኹን ነገር ምስ ዝደጋገም ኣሰልቻዊ እዩ ዝኸውን፣ ካልእ መልክዕ እዩ ድማ ዝሕዝ። ከምቲ ንዓኻ ዝስምዓካ 10 ግዜ ደውለላ ደውለላ ዝብለካ፣ ብቴክስት ዓቕላ ኣጽብበላ ዝብለካ ዓይነት ስምዒት ኣይኮነን። በዚ ከምዚ ዓይነት መንገዲ እንተኸይድካ፣ በብመዓልቱ እቲ ፍቕሪ ይደግሰካ እዩ። ዝያዳ ብዝነጸገትካ፣ ንስኻ ድማ ብብዝሒ ብዝሓተትካያ፣ እቲ ስምዒት እንዳሃሰየካ እዩ ዝኸይድ። ስለዚ ብልባ ተዘይፈትያትካ፣ ተዘይኣፍቀረትካ፣ ኣባኻ ስምዒት ተዘይብላ፣ ክትገድፋ እዩ ዘለካ። ንስኻ ትገላገል፣ ንሳ ድማ ብኡ ጌራ ትተርፍ እምበር፣ ትቕይሮ ነገር የብልካን። ደጋጊምካ ስምዒትካ ንሓንቲ ጓል ከተረድእ ኣይትፈትን። በዚ ከምዚ ኣይሰርሕን እዩ። መጀመርያ ክኸውን ዘለዎ ክትፈልጠካ፣ ክትለምደካ ኢኻ ክትገብር ዘለካ። እቲ ሓቀኛ መንነትካ ኣርእያ፣ ኣብ ልዕሊኣ ዘለካ ስምዒት ኣርእያ፣ ተኸናኸና። እዚ እዩ እቲ ዝቐለለ መንገዲ እምበር፣ ለይትን መዓልትን ንስኻ ፈጺምካ ኣብ ልባ ዘየለኻ፣ እሳ ኣብ ካልእ ህይወት ከላ ደጋጊምካ እንተሓቲትካያ፣ ካልኣይ ግዜ ንኽትርእየካ እውን ኣይትደልይን እያ። ሳልሳይ፣ ካብ ሓንቲ ጓል ብቑጥዐ ወይ ብሓይሊ ፍቕሪ ክትረክብ ኣይትኽእልን ኢኻ። ሓደ ሓደ ግዜ ብጣዕሚ ዝገርም ናይ ፍቕሪ ኣተሓትታ ኣሎ። ኢዳ ሒዝካ ብሓይሊ እንዳወጠጥካ፣ እንዳፈራራሕካ ንፍቕሪ ምሕታት ይረአ እዩ። እንተዘየዕለልክኒ ከምዚ ክገብረኪ እየ። እዚ ከምዚኢታት ነገር ዳርጋ ተሪፉ እንድዩ፣ ግን ስሕት ስሕት ኢሉ ይረአ እዩ። ብጣዕሚ ዝገርም ነገር፣ ከምዚ ዝገብር ወዲ ኣፍቃሪ እዩ ኢልካ ክትጽውዖ ኣይትኽእልን ኢኻ። ንሓንቲ ጓል ተፈቲኻያ፣ እንተፍቂርካያ፣ ናታ ሓጎስ፣ ናታ ምቾት ኢኻ ትደሊ እምበር፣ ኣብ ጎደና ጸኒሕካ ምፍርራሕ፣ ህይወታ ምብልሻው፣ እዚ ምስ ፍቕሪ ዘራኽብ የብሉን። ንኻልእ ክትርኢ የብልክን፣ ግድን ናተይ ኢኺ ክትኮኒ ዘለኪ። መን እያ ንሳ ንዓይ ትኣብየኒ? ጓል ደይኮነትን ዝብል ኣረኣእያ ናይ ቀደም ፋሽኑ ዝሓለፈ ድንቁርና እዩ። ሓንቲ ጓል እንተ ፈትያትካ፣ እንተ ፈቲኻያ ድማ ብፍቕሪ እዩ ክኸውን ዘለዎ። ፍቕሪ ኢኻ ምሽ ደሊኻ፣ ብፍቕሪ ኢኻ ክትስዕር ትኽእል። ምስዚ ድዛረቦ ዘለኹ ብዙሓት ከይትሰማምዑ ትኽእሉ ኢኹም፣ ግን እዚ ሓቂ እዩ። ፍቕሪ ብሓይሊ ተምጾን ኢኻ። ንሓንቲ ደስ ትብል ጓል ፈቲኻያ እንተለኻ፣ ብቐሊሉ ብፍቕሪ ከይድካ ክትረኽባ ትኽእል ጓል፣ ምናልባት ጸኒሓ ክትፈትወካ ትኽእል ጓል ክትስእና ትኽእል ኢኻ። ምኽንያቱ ማንም ሰብ ብሓይሊ ምስ ዝመጾ፣ ንዝንዕቆ ሰብ ወይ ድማ ረጊጹ ክገዝኦ ዝደሊ ሰብ ከፍቅሮ ኣይክእልን እዩ። ስለዚ ብጉልበት ወይ ድማ ብሓይሊ ንሓንቲ ትፈትዋ ጓል ኣይትሕተት፣ ኣይሰርሕን እዩ። ራብዓይ፣ ነወዳት ዘኽስሮም ሸለልትነት እዩ። ሓንቲ ጓል ዝኾነ ምልክት ሂባትካ ክትከውን ትኽእል እያ፣ ወይ ድማ ብዓይና ከም ትግደሰልካ ኣርእያትካ ክትከውን ትኽእል እያ። ስለዚ ዝኾነ ኣባይ ስምዒት ኣለዋ ኢልካ ክትኣምን ትኽእል ኢኻ። ኦሬዲ ቀስ ኢለ ዋላ እንተሓተትክዋ ኦኬ ምባላ ኣይተርፍን ኢልካ ምስ ትኸይድ፣ ንሳ ከም ዘይተገደስካላ እያ ትፈልጥ። ሓደ መዓልቲ ኣይኮነን ሓደ ሰከንድ ክትድንጒ ወይ ሸለል ክትብላ ፈጺማ ኣይትጽበይን እያ። ስለዚ ሓንቲ ጓል ምልክት እንተርእያትካ ክትድንጒ የብልካን። ምናልባት ንሳ ከም ዝተገደሰት ምስ ፈለጥካ፣ መጀመርያ ብርቱዕ ስምዒት ወይ ፍትወት ኣይክስምዓካን ይኽእል እዩ። ግን በቲ ንሳ ትህበካ ዘላ ዕድል ክትፍትን ትኽእል ኢኻ። ብማዕዶ ኣይኣተወትካን ክትከውን ትኽእል እያ። ምስ ቀረብካያ ግን ኣይፍለጥን እዩ። ስምዒት ክትፈጥረልካ ትኽእል እያ። ስለዚ ንሓንቲ ጓል ሸለል ኣይትበላ። ደሓር ምናልባት ደንጒኻ ምስ ትሓታ፣ ቀደም ካልእ ሒዛ ንዓኻ ዝኸውን ቦታ የለን ክትብለካ ከላ፣ ምናልባት እቲ ፍቕሪ ክገደካ ይኽእል እዩ። መን ሓሲብዎ ከምዚ ክኸውን? ንሳ ደኣ ኣብ ኢደይ እንድያ ኢለ ዘይተገደስኩላ። ተመሊስካ ንስኻ ብዛዕባኣ ክትሓስብ ክትጅምር ኢኻ። ብተደጋጋሚ ብዛዕባኣ ምስ ትሓስብ፣ ሓያል ፍቕሪ ኣብ ውሽጥኻ ክኣቱ ይኽእል እዩ። ሓምሻይ፣ ኦልሞስት ኣብ ቁጽሪ 4 ዘሎ ሓሳብ እዩ፣ ግን ርግጸኛ ከይኮንካ ናይ ፍቕሪ ሕቶ ከይተቕርብ። ከመይ ገይረ እየ ርግጸኛ ዝኸውን እንተኢልካ፣ ትዕዝብቲ እዩ። ንኣብነት፣ ዝኾነ መንገዲ እንተኸፊታትልካ ወይ ድማ ዝኾነ ስምዒታት ክተርእየካ ከላ እዩ። ነዚ እዩ ድማ ቦዲ ላንጉዌጅ ናይ ሓንቲ ጓል ምርዳእ ዘለካ። ስለ ዝጠመተትካ ወይ ዝኾነ ፍሽኽ ስለ ዝበለትካ ርግጸኛ ኮይንካ ክትሓታ ኣይትኽእልን ኢኻ። ምስኣ ግዜ የሕልፍ፣ ብባህርያዊ መንገዲ የዕልላ። ኣብ ከምዚ ዓይነት ኩነታት ኣባኻ ስምዒት እንተለዋ ግድነት እያ ምልክታት ክተርኢ። ትሓልየልካ ዶ? ምስ ተፈላለኹም ቴክስት ትምልስ ዶ? ትድውል ዶ? ኣባኻ ዘለዋ ክብሪ፣ እዚ ኩሉ ምልክታት ይዛረብ እዩ። ምሳኻ ክትቀራረብ ኩሉ ግዜ ድልውቲ ድያ? ወይስ ምኽንያታት እንዳምጸት ትኣብየካ እያ? ምስ መጸት ተራኺብኩም ከ ሕጉስቲ ዶ? ተመሲጣ ትዕልል ዶ? ንዓኻ ክትርእየካ ክትራኸቡ ከለኹም ብጣዕሚ ነብሳ ኣልዒላ ትመጸካ ዶ? ዝብሉ ብጣዕሚ ክተስተውዕለሎም ዘለካ ነገራት እዮም። ነዚኦም ከተስተውዕለሎም ኣለካ። እዚ ምልክት እዚ እንተሪኢኻላ፣ ሕጂ 100 ፐርሰንት ተኣማሚንካ ሕተታ። ተዘይኮነ ግን፣ ሓደ ግዜ ሻሂ ክትሰቲ ምሳኻ ስለ ዝወጸት፣ ኣብ ጎደና ምሳኻ ብሓንሳብ ስለ ዝተዛወረት ጥራይ ኣይኮነን ክትመዝና ዘለካ። ተዘይኮነ፣ ክትነጽገካ ከላ ከቢድ እዩ። ሓደ ሰብ ክንጸግ ከሎ፣ ብዙሕ ነገር እዩ ናብ የእምሮኡ ዝመጽእ። ንህሰ ኢና ምሽ? በቲ ኮይኑ በቲ ናተይ እያ ኢልካ ኣብ የእምሮኻ ዘእተኻያ ጓል ኖእ ክትብለካ ከላ ከቢድ ስምዒት እዩ ዘሎ። ዋላ ኣወዳት ኣይትርእይዎን እምበር ከቢድ እዩ። ነዚ እዩ ደቂ ኣንስትዮ ከበድቲ ፍጥረት እየን ዝበሃላ። ንስኻ ከምቲ ትጽበያ ኣይኮነትን። ብውሽጣ ትሓስቦ ንዓኻ ፈጺሙ ይርድኣካን እዩ። ስለዚ ርግጸኛ ምስ ኮንካ ጥራይ ናይ ፍቕሪ ሕቶ ኣቕርብ። በዚ ዘምጻኹልኩም ሓሳብ ተማሂርኩም ክትኮኑ ተስፋ እገብር። ነዛ ቪድዮ እዚኣ ተፈቲኹማ ላይክ፣ ሼር፣ ሳብስክራይብ ብምግባር ሳፖርት ግበሩኒ። ሕቶ ርእይቶ ተለኩም ድማ ኣብ ታሕቲ ጸሓፉለይ ኢኹም፣ ክርእየ ክምልሰልኩም እየ።